ብዙሓት ሰባት ዝተፈላልየ ግዜ ዝሓቱና ሓንቲ ሕቶላ ኣበይ ዕውታት እንከውን እንደሊና ህይወትና ክንልውጥ እንደሊና ህይወትና ክንልውጥ ክንገብር ኣለና ዝብል መልሳሎ ማዓንቲ ክነግረኩም እዩ ሰላም ከመይ ኣለኩም ኩልኩም ተኸታተልቲ ናይ ቻናል እዚ ምሳኹም ዘለኹ ኣቤለ ማዓንቲ ካ ንኹልና ከዕቤናን ከነቃሓናን ኣብ ህይወትና ገለ ለውጢ ከምፅእ ክእል ዝበልኩ ሓደ ፕሮግራም ሒዘልኩም መፅእ ኣለኹ ቅድሚ ምጅማርናቶም ንመጀመርያ ናብ ቻናል ትመፁ ዘለኹም ሰብስክራይብ ምግባርኩም ኣይትርስዑ ሰብስክራይብ ትገብሩ ከለኹም ከዓ ታዲያ ደወል ምልክት ፀቐጥዋ ምንቲ ሓደሽቲ ቪድዮታት ከነወርድ ከለና ኖቲፊኬሽን ክመፀኩም ባና ኣብቲ ርእስትና ንኸይድ ሄሎ ማዓንቲ ኣርእስትና ብዛዕባ ኔትወርክ ማርኬቲንግ ይኸውን ኣይኖ ብዙሓት ሰባት ኣብዚ ኢንዱስትሪ ዝሳተፉ ከም ዘለኹም እፈልጥ እየ ስለዚ እዚ ኣርእስቲ እዚ ኣዝዩ መሳጢ ከም ዝኾነ ኣይጠራጠርኒ ማዓንቲ ኔትወርክ ማርኬቲንግ ከመይ ከም ምዃኑ እንታይ ከፍሉይ ይገብሮ ካብ ካልእ ቢዝነስ ክንርኢና ኣነ ኣብዚ ቢዝነስ እዚ ተሳቲፈ ካብ ዝረኣኽዎ ካልእ መፅናዕቲ ካብ ዝገበርኩን እቲ እንኮ ቢዝነስ እቲ እንኮ ኢንዱስትሪ ንኹሉ ሰብ ብማዕረ ከጀምሮ ዝኽእል ኔትወርክ ማርኬቲንግ ጥራይ ኮይኑ ይረኺበ ስኻ ኣብዚ ኔትወርክ ማርኬቲንግ ክትሳተፍ ከለኻ ዶክተር ኩን ኢንጂነር ኩን ፕሮፌሰር ዝተምሃርካ ኹን 12 ደረጃ ወድእ ክጅምር ከለኻ ኩልኻ ብማዕረ ኢኻ ትጅምር ንኹሉ ሰብ ኣብ ማዕረ ክጅምር ባይታ ኣጣጢሑ ባይታ ዝፈጥረሉ እንኮ ቢዝነስ እዚ ኔትወርክ ማርኬቲንግ እሱ ጥራይ ኣይኮነን ካብቲ ዘለኻ ደረጃ ኣብቲ ትደልዮ ንኽትበፅሕ ናይ ዝኾነ ሰብ ፍቓድ ኣይድልየካ ናትካ መንፋዓት ጥራይ እዩ ዘድልየካ ናብቲ ትደልዮ ንኽትበፅሕ እስኻ እንታይ ከም ትኸውን ኣበይ ከም ትበፅሕ እንድሕር ወሲንካ እሞ ከዓ እንድሕር ፃዕርታት ኣካይድካ ኣብቲ ትደልዮ ደረጃ ንኽትበፅሕ ወሓንቲ ፀገም ኣይክህልወካ ኣብዚ ዘለኹም ሞ ተቆፂልኩም ትሰርሕዎ ዘለኹም ስራሕ እስኪ ንኣብነት ንውሰድ ኣዝኹም ንፉዓት ክትኮኑ ትኽእሉ ኢኹም ኣዝኹም ፃዕረማት ክትኮኑ ትኽእሉ ኢኹም ነቲ ካምፓኒ ብዙሕ ውፅኢታት ኣምፂኹም ክትኮኑ ትኽእሉ ኢኹም ናብቲ ዝለዓለ ደረጃ ናብቲ ልዕሊኡ ዘሎ ደረጃ ንኽትበፅሑ ግን ኣትሊስት እቲ ሓላፊኹም እቲ ክፈቅድ ኣለዎ እሱ ከደይበኩም ኣለዎ ናብቲ ዝለዓለ ደረጃ ምናልባት እውን ዓመት 2 ዓመት ኤክስፒሪየንስ የድልዮ ኢሎም ኮፍ ከብልኹም ይኽእሉ እዮም ኣብዚ ኢንዱስትሪ ግን ከምኡ ዝበሃል የለን እንድሕር ነፊዕኻ ኣብ 6 ወርሒ ኣብ ዓመት ኣብ 2 ዓመት ኣብቲ ትደልዮ ደረጃ ትበፅሕ ትኽእል ኢኻ እዚ ክብል ከለኹ ቀሊል ኣይኮንኩን ዝብል ዘለኹ ወይ ከዓ ኩሉ ሰብ ኣብ 6 ወርሒ ክበፅሕ ይኽእል ኣይኮንኩን ዝብል ዘለኹ ንገሊኡ 2-3 ወርሒ ክወስዶ ይኽእል ንገሊኡ 6 ወርሒ ንገሊኡ ዓመት ንገሊኡ 2 ዓመት ክወስዶ ይኽእል ምክንያቱ ናይ ሰባት ባህሪን ጠባይን እቲ ንጥቀመሉ ስኪልን ሰዓታት ኣብቲ ቢዝነስ ነጥፎን ዝተፈላለየ ስለ ዝኾነ ስለዚ ሎማ ዓንቲ ሰለስተ ኣነ ኣብዚ ቢዝነስ ከኣቱ ኣብዚ ኢንዱስትሪ እዚ ክፀንዕ ናተይ ኢለ ክቕበሎ ዝገበረኒ ሰለስተ ነገራት ክንርኢ በታ ቀዳመይቲ ንጀምር እታ ቀዳመይቲ ናይ ግዜን ናይ ገንዘብን ነፃነት ዝህብ ቢዝነስ ስለ ዝኾነ እዩ ብዙሓት ሰባት ፅቡቕ ኣታዊ ክህልዎም ይኽእል እዩ ግን እኹል ግዜ የብሎምን ምክንያቱ ኣብቲ ዝሰርሕዎ ቢዝነስ 14-16 ሰዓታት ኣብኡ ስለ ዘሕልፉ እኹል ግዜ የብሎም ምስ ቤተሰቦም ዘሕልፍዎ ግዜ የብሎም ምስ ስድሮም ዘሕልፍዎ ግዜ የብሎም ከምዚ ዓይነት ቢዝነስ ዘለዎም ብዙሓት ሰባት ይፈልጥ ብኣንጻሩ ከዓ እንድሕር እኹል ግዜ ኣለዎም ከዓ እዞም ሰባት እኹል ገንዘብ የብሎምን እዚ ቢዝነስ እዚ ወይ እዚ ኢንዱስትሪ እዚ ግን ክልቲኡ ብሓንሳብ ኣመቃሪሑ ክበካ ዝኽእል ቢዝነስ ኮይኑ ይረኺበ እኹል ግዜ ክህልወካ ክእል እኹል ኢንካም ከዓ ጀነሬት ክገብረልካ ክእል እዩ እንድሕር ፅቡቅ ጌርካ ቢል ጌርካ እቲ ዘድልየካ ሰዓታት ኣብ መዓልቲ 2 ወይ 3 ሰዓታት እንዳሰራሕካ ቢል ክትገብሮ ትኽእል ኢኻ እዚ ማለት ክጅምሮ ከለኻ ኩሉ ስራሕካ ራሕሪሕካ ክጅምሮ ኣይድልየካኒ ኣዘ ፓርት ታይም ክጅምሮ ትኽእል ኢኻ እቲ ፉል ታይም ስራሕካ እንዳሰራሕካ ክጅምሮ ትኽእል ኢኻ ኣዘ ፓርት ታይም ቢል እንዳገበርካ ነቲ ፉል ታይም ዘምፃልካ ዘሎ ኣታዊ ንዑ ከምፃልካ ምስ ጀመረኻ ፉል ታይም ትገብሮ ማለት እዩ ግን ስቲል ፉል ታይም ጌርካ 8-10 ሰዓታት ክሰርሐለካ ማለት ኣይኮነን ስቲል 2-3 ሰዓታት እንድሕር ሰሪሕካ ኣዝዩ እኹል ሰዓታት እዩ ነዚ ቢዝነስ ስለዚ እኹል ኣታውን እኹል ግዜ ክበካ ዝኽእል ክህብ ዝኽእል ቢዝነስ ኮይኑ ይረኺብ እዮም እቲ ሓደ ምርጫይ ነዚ ኢንዱስትሪ ዝኽመርፀሉ ዝኽኣልኩ ሓደ እዚ እዩ እቲ ካልኣይቲ እቲ ዝበለፀ ናይ ኣተሓሳስባ ስልጠና ክትረኽበሉ ትኽእል ወይ ናይ ፐርሰናል ዲቨሎፕመንት ናይ ማይንድሰት ስልጠና ክትረኽበሉ ትኽእል ኢንኮ ኢንዱስትሪ ኮይኑ ይረኺብ እዮም ብዙሕ ዓይነት ቢዝነስ ክህሉ ይኽእል እዩ ብዙሕ ዓይነት ኣዋፃኢ እዚ ክብል ከለኹ እቲ ካልእ ቢዝነሳት ጥቕሚ የብሉ ወይ ኣይሰርሕኒ ኣይኮንኩን ይብል ኣለኹ ብዙሓት ቢዝነሳት ትሰርሕ እዩ ኣታዊ ክትገብረሉ ትኽእል ኢኻ እዚ ቢዝነስ እዚ ግን ኣታዊ ጥራይ ዘይኮነ ማይንድሰት ናትካ ከም ሰብ ስኻ እንዳዓበኻ እንዳፈለጥካ ክትከይድ ዘኽእለካ ኢንዱስትሪ እቲ ምክንያት ካብቶም ዕዉታት ሰባት ንዓኻ ብነፃ ስልጠና ስለ ዝሰልጥኑኻ ክትዓቢ ተኾንካ ክትስልጥን ስለ ዘለካ ብነፃ ስለ ዝሰልጥኑኻ እቲ ቢዝነስ ክዓቢ ተኾይኑ ንስኻ ክትስልጥን ኣለካ ንዓኻ ሰልጢኖም ኣብ ዝድለ ደረጃ ስለ ዘብፅሑኻ እቶም ዕዉታት ሰባት ብግሊ ከይድካ ካብኣቶም ክትስልጥን ብግሊ ከይድካ ካብኣቶም ኮርስ ወይ ኮችንግ ክትወስድ ድሕር ደሊኻ ኣዝዩ ክቡር ንኣብነት ናተይ ሜንተር ንብዙሓት ሰባት እዩ ዘሰልጥን ናይ ሆሊውድ ኣክተራት ከይተረፉ ዘሰልጥኖም ሰባት ኣለዉ ንሰዓት $5,000 እዚ ዝኾነ ሰብ ኦፈር ክገብሮ ይክእል እዚ ዝኾነ ሰብ ምፅእ ኢሉ $5,000 ከፊሉ ኮርስ ክወስዶ ኣይክእልን ኣነ ግን ኣብቲ ቢዝነስ ኣብቲ ኢንዱስትሪ ስለ ዘለኹ ብነፃ ካብኡ ኮችንግ ክረክብ ክኢለ ሂዝ ማይ ሜንተርሽፕ ረክብ ኣለኹ ካብኡ ብነፃ ኣብቲ ቢዝነስ ስለ ዘለኹ ስለዚ ሓደ ነገር ክትፈልጥዎ ዝደልዮ ነገር ኣሎ ኣተሓሳስባናን ጅባና ብሓንሳብ እዩ ዝዓቢ ኣተሓሳስባና እንድሕር ዘይዓብዩ ጅባና ክዓቢ ኣይክእልን ብዝኾነ ኣጋጣሚ ገንዘብ ክንረክብ ንኽእል ኢና
ግን ምሳና ክጸንሕ ዘለዎ ተኽእሎታት ኣዝዩ ውሕድ ምክንያቱ ማይንድሰት ስለዝሓትት ኣተሓሳስባ ስለዝሓትት ድሕሪ ኣተሓሳስባኻ ብቑዕ ኮይኑ ገንዘብ ክመጽእ ወላ ሓንቲ ጸገም ይብሉ ስለዚ ተቐንዲ ወሳኒ ነገር ኣተሓሳስባ እዩ ኣብዚ ቢዝነስ ወይ ኣብዚ ኢንዱስትሪ ድሕሪ ኣለኻ ካብቶም ዕዉታት ሰባት ብቐጥታ ኢኻ ትሬኒንግ ትረክብ ስልጠና ትረክብ እቶም ዕዉታት ሰባት ከዓ ኣይኮነን ብደገ ካብኦም ኮርስ ክትወስድ ኣበይ ከም ዝቕመጡ ክትፈልጥ ከማን ኣዝዩ ኣሸጋሪ ብዙሕ ግዜ ተዓዲመ ኸይደ ኣለኹ ኣነ ናብ ገዝኦም እቲ ከባቢ ክትሪኦ ከለኻ ከመይ ጌርካ ክላው ኣብቲ ዓዲ እቲ ዝቕመጡ ሰባት ከማን መብዛሕትኦም ኣይፈልጥዎን እዮም እቲ ከባቢ ስለዚ እቲ ካልኣይ ናይ ማይንድሰት ስልጠና ብነፃ ካብኡ ክትረክብ ስለዚ ሕግዘካ እዚ ማይንድሰት ስልጠና ኣብዚ ቢዝነስ ጥራይ ኣይኮነን ዝጠቕመካ ዓይንኻ ይዘንቋሓልካ ኣብዚ ዓለም እዚ ቢዝነስ ከመይ ይኸይድ ከመይ ኢኻ ትንቀሳቐስ ምስ ሰባት ከመይ ኢኻ ኮሚኒኬት ትገብር እዚ ኩሉ ነገራት እዩ ዝምህረካ ንዓይ ህይወተይ ቀይርዎ እዩ ቶታሊ ኣብዚ ቢዝነስ ጥራይ ኣይኮነን ፐርሰናሊ ንዓይ ህይወተይ ቀይርዎ أنا خاب مسؤول حدا نجار عودة دروني ناتي personal عبيد قدام النزه ونجار سلزخونه كل جزء كاب معلتنا دعوهم دفلت تكون دعوه خير يزدني عبيدي لو تقبل هاي لين ده سواء خابز business سوي خابز industry زلوا ده خليتي ساسيت نبوزة حسابات نخد حجز عدل زهبة كاندستري خلوا السبات ناتهم business جميرهم الصوم كعبي يخد حجزهم زغلك إنكو industry فلتو زي business تراي business كله غير لكمي صبغاته كله غير كن نخلوا السبات كتسلتنا له نخلوا السبات ناتهم business مروك تحجزوا له تخيل تنكو industry is in network marketing ولا زلنا أما ترى حالة نجار كنا نقول بزحات نزي industry زي اللي جفوا سبات كم زلوا فلت بزحات almost 87% تبعوت الزبوها لسبات أبز عالم نزلوها بس network marketing كم زحلفوا يفلتين بيل جيت بلو بوب براكتر بلو جيم ران توني رامز ببسحتهم بزي اندستري زي محاليفه مولو بمولو يوم كازو دقفو قال زي دقفو سبات كنالو زم نزي اندستري زي دقفو كابزم كلته نجر زي وطيم حدا أفلوتو زي بولهم زعبا زي اندستري زي فتيما ما أفلوتو زي بولهم سباتي أنا خا كاب أفلوتو زي بولهم سبات كحتة information كونه خم مهار عيدلني إذا لا يبوزح سبات زمرت شيء I know زخونا سب هاد information كتحتت سي كاب زفلت دي خا كتحتت لني ولا سكاب زي فلت إن حيل كيا no كاب زفلت إمباريز بلاك تزجرم نجرجن تزجبره بعن صاري تي information زحته نعركو نبيت السبو نحوي لحتى أفلوت أي هلو أي قد سوني سلز قربو سلز فوتو تراي نتسب كير information حتى سبات كان فلوت أي فلوت comment مهاب advice مهاب لمدناي سلزي إزي industry زي تفلتوا لحد ليهم كابتوم زفلتوا أبتي industry زلوا سبات information حدا ብዙ ሓዝ ጸልዎ ሰባት ክህሉ ይኽእሉ ቶም ዘይፈልጡም ጸልዎ ኸ ኣብዚ ኢንዱስትሪ እዚ ኣፍልጦ ዘይብሎም ሰባት ሓደ ካልኣይ ፈተውቲ ነብሶም ንኻልኦት ሰባት ክሕግዙ ንኻልኦት ሰባት ክዕብዩ ዘይደልዩ ሰባት ክኾኑ እዮም ናይ ግድን እዩ ካብዞም ክልተ እዚኦም ዘይወፁ እዮም ነዚ ኢንዱስትሪ ዝጸልዎ ወይ ኣፍልጦ የብሎምን ወይ ከዓ ፈተውቲ ነብሶም እዮም ንሶም ጥራይ ሰሪሖም ንሶም ጥራይ ክዓብይሉ ዝኽእሉ ቢዝነስ እዮም ዝደልዩ ንኻልኦት ሰባት ክዕብይሉ ንኻልኦት ሰባት ሼር ክገብርሉ ዝኽእሉ ቢዝነስ ኣይደልዩን እዮም ምክንያቱ እዚ ኢንዱስትሪ እዚ ንኻልኦት ሰባት እንዳዓበኻ ተዓብይሉ ኢንዱስትሪ حنت ستوري خلنا نقراكم بردار ريش داد تبل متحف صحف روبرت كيوساكي حدا عاركو نيم تتعاركو هافتاميو نايل ستيت عابي كامباني لو نيتورك ماركتينغ جميل شو حاتي تووا نمتا نيتورك ماركتينغ جميل كاسخص اوريدي ما عاد انكم مالك ابزي نمتا نيتورك ماركتينغ جميل كايلو سو خانتايلو እዚ ገዛውት ናخشي نحر ኮይኑ ብዙሓት ዓቕሚ ዘለዎም ሃፍታማት ክፍጠሩሉ እቲ እንኮ ኢንዱስትሪ ብዙሓት ሃፍታማት ከተፍርየሉ ትኽእልካ ኔትወርክ ማርኬቲንግ ስለዚህ ኣብዚ ብዙሓት ሃፍታማት ከፍርየ ዝደሊ ዓቕሚ ዘለዎም ገንዘብ ዘለዎም ሽዑ ከይዶም ሪል ስቴት ክገዝኡ እዮም ኢሎም ሪኢኹም ኣብዚ ኢንዱስትሪ ዝኣቱ ንነብሱ ክትጥቀም ኢሉ ጥራይ ኣይኮነን ንኻልኦት ሰባት ክሕግዝ ኮላይ ድሌት ዘለዎ ሰብ እዩ ኣብዚ ኢንዱስትሪ እዚ ይጸንዕ ስለዚ ሓደ ናኽብለኩም ዝደሊ ዝኾነ ኢንፎርሜሽን ክትሓቱ ከለኹም ካብቲ ትኽክል ድፈልጥ ሰብ ሕተቱ ተወሳኺት ስቶሪ ክነግረኩም እዚኣ እውን ናይ ሮበርት ኪዮሳኪ ሮበርት ኪዮሳኪ ከም ትፈልጦ ብሪል ስቴት ብጣዕሚ ፍሉጥ ሰብ እዩ ሓደ ግዜ ሓደ ዓርኩ ንገዝኡ ይመጽሞ ሪል ስቴት ክገዝ ኢንቨስት ክገብር ደሌስ ሓግዘን ኢሉ ሮበርት ኪዮሳኪ ግዜኡ ገዲፉ ክልተ መዓልቲ ሙሉ ኣብ ኢንተርኔት ደሌም ሓንቲ ገዛ ረኺቡ እታ ገዛእቲኣ ዋጋኣ ከባቢ $60,000 እዩ ነይሩ ግን እሶም $45,000 ረኺቦማ ምስታ ዓርኩ ተዘራሪቦም ነቲ ዝሸጣ ሰብኣይ ደው ኢሎም ኣዘራሪቦም ኦልሬዲ ወዲኦም ክገዝኣ ኢሉ ተፈላለዮም ናብ ዓዱ ተመሊሱ ተዓርኩ ናብ ዓዱ ምስ ተመለሰ ድሕሪ ክልተ ሰሙንት ዋና ናይታ ገዛእቲኣ ሮበርት ኪዮሳኪ ይብለሉ ደው ኢሉ እንታይ ዳዛ ዓርክኻ ገዲፎ ወዲዩ تاجزا ملاس أبينيلو أي جزا عندي خساب حج نو أي جزا صنحس كحطي المسدولة لو تعرفون تايب لو بسيلو نو أي جزا أخوان إيه تبلس أبسط جورا بيتي على سنة جورا بيتي مسكها فالكوس نو ترفكا إلني إلو هو تجورا بيت كا ريل ستيت إنفستر دي نو أي كورن مليونير دي نو أي كورن جست تقعد يريسر هيلو سو واي خسمي حياتي إنفورميشن نعم بس بقوله تعرفوا أي تحوس انتهونا جن روبرت كيوساكي تاجزا بعلو جزيوا يكاريا نيرو دهر عامت كا خباب 80 قرن شه فالي أو تياخا تشيكا
እዚ ስቶሪ እዚ ንምንታይ ያምፅል መብዛሕትና ኢንፎርሜሽን ካብቶም ወላ ሓንቲ ኣፍልጦ ዘይብሎም ሰባት ኢና ንሓት ሓውኻ ክኸውን ይኽእል ትፈትዎ ዓርካ ክኸውን ይኽእል ወላ ኣቦኻ ናዴኻን ክኸውን ይኽእል እዮም ጽቡቕ ኣቦና ናዴናን ነፎቶም ኢና ነፍቅሮም ኢና ኣሕዋትና ነፎቶም ኢና ነፍቅሮ ዕሩኽትና እሙናት ኢና ነኽብሮም ኢና ነፎቶም ኢና እዚ ግን ምስ ኢንፎርሜሽን ዝተሓሓዝ ነገር ይብሉ ክትፈልጥ ድሕር ደሊኻ ካብቲ ትኽክል ኣፍልጦ ዘለዎ ሰብ ኢኻ ክትመሃር ዘለካ ካው ኢኻ ክትፈልጥ ዘለካ ካው ኢኻ ክትሓትት ዘለካ ስለዚ ብዛዕባ እዚ ኢንዱስትሪ እዚ ኣፍልጦ ክህልወኩም እንድሕር ትደሊኹም ኣነ ኣብቲ ኢንዱስትሪ ስለ ዘለኹ በዚ ኣብ ታሕቲ ንገርፈልኩም ናይ ዋትስኣፕ ሊንክ ብኡ ቴክስት ግበሩለይ እቲ ኢንፎርሜሽን ብትኽክል ክንህበኩም ኢና እንድሕር ፈቲኹም ኸ ክትጅምርዎ ኸ ክንሕግዘኩም ኢና ኣብ መጨረሻ ግን ሓደ ነገር ክብለኩም ዝደሊ ብዙሕ ቢዝነስ ኣሎ ግን ኩሉ ግዜ ጎን ኸ በቲ ቢዝነስ ስም እንዳገበሩ ዝሽቅጡን ዘታልሉን ገንዘብ ዝሰርቁን ብዙሓት ሰባት ኣለዉ እዚ ክትከታተሉ ወይ ከዓ እዚ ክትጥንቀቁ በዚ ጋጣሚ ዝኽነግረኩም እዚ ማለት እቲ ኢንዱስትሪ ሕማቕ ማለት ኣይኮነን ብጣዕሚ ብዙሕ ኢንዱስትሪ ብጣዕሚ ብዙሕ ቢዝነሳት ኣሎ ፍላይ ዘለና ዘመን እዚ ናይ ዲጂታል ዘመን ምናልባት ኣብዚ እዋን እዚ ሲልኩም ትሰርሑ ትቅፅሉ ትኽእሉ ምናልባት ድሕሪ 10 ዓመት ድሕሪ 8 ዓመት ግን ኣብዚ ኢንዱስትሪ እዚ ክንሳተፍ ናይ ግድ ዝኾነሉ ግዜ ክመጽ እዩ ሽዑ እንታይ ናንገብ ኣቀዲምና ፍልጦ ይጸናሐና ኣቀዲምና ፕራክቲስ ኣይገበርናን ኣይተሳተፍናን ጸኒሕና ግድና ምስኮነ ከቢድ ይኸውን ስለዚ ካብ ሕጂ ጀሚርኩም እንዳተለማመድኩም እንዳፈለጥኩም እንዳጽንዕኩም ወጽንዑ ካብቶም ጎኒ ገንዘብ ዝሰርቁ ወይ ዘታሉኻ ጎን ኸ እንዳትጠንቀቁም ኪዱ ናይ ሎማ ዓንቲ ቪድዮ እዚ ኣያ ነራ ፈቲኹም ክትኮን ተስፋ ገበር እንድሕር ፈቲኹም ናብ ካልኦት ክትበጽሕ ምንቲስ ሼር ምግባር ኣይትረስዑ ላይክ ምግባር ከኣይትረስዑ ኣብ ቀጻሊ ረኽበና